سلام تخطت لاندا ريبورت ملقيتات بهايم لما أنتي تقرأ انتاي لا كاب تقرأ وتأزركبو تجارو خام من تأخون ساتير كبو زبلينا كنوجا قداي مهايا صراحة تاس منجستي قداي ندادي قداي مدحاني تون كنوجعنا مسرتاو شغطات خناب تقرأي آتي ولودو زبلون كنرينا توساخي أب السودان زركبو عقب سلام زنبرو تجارو أب كبير تسجم يركبو انتاي جت إموم زبلون كنرينا حابيركم ناتنحو لاندا ريبورت لايك شير سبسكرايب مقبار دما سدرا يوتيوب شانل كتخونو نحاتت أب خلتشن عصر سلستن عسران أربعة تكمتي وكينات دحري مجمارم تجارو عقب سلام زنبرو أبي جزات السودان عقبا كم زحاتته بالسودان يفلتيو بدحريهم نعم عدم كملسوا على من قصاص أبزنبر لوان أو تعرفهم سجع سلزلهم بمننة مخنات جوداتي بتصح سلزنبر يأسروا يعفنوا كسب مقتلتون يبتصح من بارو نعوب مقام تجارو أب تشعوان عقبا حتيتهم من بارو ميزكريم كومشن سدتنا تحبرات هاجرات UNHCR دما نعم يحجزهم نيرنتهم تجارو أب تشعوان لا الحموشة متزاخلو تجارو يوم قريم نيرم ناب إثيوبيا كيمت وزدرفوا بسودان مالتيو كابوم كل تميتن سلاسان وين لعلي زخون دما عقبة حاتيتهم UNHCR UN حاتيتهم مالتيو كساب حد زاجيد زلوجنا 110 تنزاخلهم أب جزات جداريف زركبو تجارو زيوم عقبة حاتيتهم زلو مالتيو كوين جنا نزحلفو سسان شوبونتن معلتات أو خبيت أميت تأجم كم زركب يوم جلسهم زلوا سسان شوبونتن معلتات بزي مجبي علنا قبلو يجلس زلوا حدش عمت عسران شدشتن فرنج كابزاتو جميرو زتوهابنا حجز النبالع مجبي يلان قبلو يزارب اللو قد مخلتها معلتون سلف كايدوم نيرم أبتي زنبرو الكباب مالتيو زوالعو كم زي بلوم يزاربو زوم نعدن نهزبن نيلوم كرته زبلو حزون أبسقين كرتتن يركبو زوم تجارز يوم أبلا سراوت مكل خال إثيوبيا نيرم أب خلتشان عسر تخلتنا متمرتيم ناب السودان أبي جزات عقب سلام تبعهم تلاقيهم أولات عقب سلام خوينهم يسرحوا زنبر مالتيو بسنك مننتهم كم أثر تمليتهم أب السودان أب عقبة زلوا ولان تخون جنا حزون جنا كابت ميتين سقين كملت أي كعلون كابتنا من الناس متقعت كنا ملت إلهم كابت ميتين سقين كملت وكم زي خالو يقول زلهم كده محزي كباب $7 يخفل نيرو نحد سب بمسار زيدما نمجبي نحكمنا نساء قطيهم يتكمو كم زلون يتكم كم زنبرنيم من جتاتنا زرخيبنا زراربنا بسلكي زجلتنا حزقنا نكباب سسان شو مونتن معلتات أب كبير تميت لنا يبلزهم تجارم خالي خبير سقعت كوين ومزلو دما أب سودان كم زفلت كبير وجا الليوم كبير كوينات أب مونجو بمنجستي البرهان زمرح سراويتن بRSF تبعهم زفلتو بأحمد دجالو زمرح سراويتن أب مونجو خبير كوينات خمس اللي فلتو زكوينات زي دما نعومي سألهم كم زلهم أتهم تجارو يقل زلو أب خلت شحن عسرته شدشن زجمر كوينات كساب حزي لعل خلت عمتات خبير كوينات كم زلوا بسودان يفلتيو كابون دحر تزبي تسديدهم زركب تجارون تصقم كم زجت أمامنا بخبير سقاي كم زركب يجلس لهم أتناي RSF بفلايد ما أبقرب أوان زوج مجلس إن ذهبوا كلمة يقطهم مرار حندما سقات كم زفترة لم يزاربوا يوم عتقات RSF تجارو خوينم عقبت سلام زنبرو مسراويت البرهان تسلفهم وجيهم من اللو زبل مجلس إن كلمة إيقن دحر مهابو زين ناب شغلت كم زأتهم يجلس اللو قد مخلتها معلتات بزنبرة سلفي كان حتى إلهم زقربهم توم تجارو أبو السودان زركبوا عقبت سلام زنبرو مجبك قرب لهم توصل خدمة نابو حس بهالكوابي كسددو نابسال سيا هاجر نابو كسددون وحسنهم كرجاجت إنهم حتى قريبهم السودان بزحزوان أواج توتو يا زلام كوينات بمهلاو أواج توتو تعويجو سلازلو سلفي فكادن كوينو جنا عبد ميز سلازلو كابت ميز بلت كابت ميز جدد نجاري لهم ببال نزي تتصاويرهم نزي حقي زخلخل حق ولا ناب يسارنا وموقعتي بصحنا كابت ميت أي جدد ببال سلفك كايدهم يوم كاب سلف زوت ونسأسور نيرم يوم تصنيحهم ولا تتفتحوا ناب عدم كمل لسوتهم تجارون حتى قريبهم نيرم يوم نناي أمرها UNHCR كوينو جنا ناب عدخا زميل سلو عدل كم زيلن السو كم زي فك أدن تناجيرونا يمزبلو توم ريتو ذهبنا عقب سلام زنبرو تجارو توم 110 كباب زخون عقب سلام زنبرو أولا سراويت مكل خال إثيوبيا زنبرو تجارو مالتيو أبز حزوان بزي مجبي سسان شمونتن معلتات أبز أجمع نركب يولالو حدش عمت فرنج كابتاتو كسب حزي
ንዓኦም ዝቐረበሎም ምግቢ ይኹን ኣስቤዛ ከም ዘየለን ተወሳኺ ድማ ይቐርበሎም ዝነበረ ራሽን ድማ ደው ከም ዝበለት ናይ ሻሂ ይገልጸሎም እዚ ኣብ ደገ ካብ ትግራይ ወፃኢ ዝርከቡ ተጋሩ ይገጥሞም ዘሎ መከራ ኢና ርኢና ክቡራት ተኸታተልትና ኣብ ሱዳን ወፃኢ ዝርከቡ ተጋሩ ዘለዎም ፀገሚና ርኢና ዘለና ኣብ ትግራይ ዘሎ ህዝቢ ትግራይ ከመይ ኣሎ ዝብል ክንርኢና ኣብ ዝሕዚ እዋን ኣብ ትግራይ ነዳዲ የለን ነዳዲ ከም ዘየለ ቅድሚ ሕዚ እውን እናተነገረ ነይሩ ነዳዲ ናብ ትግራይ ከባቢ ሓደ ዓመት ዝኣክል ዝኾነ ይኹን ተሽከርከርቲ ካብ ዝተፈቀደለን ውሑዳት ወፃኢ ዝኾነ ይኹን ዳርጋ ተሽከርከርቲ ዳርጋ ኩለን ምባሊካል ካብ ፀሊም ዕዳጋ እዩ ነዳዲ ዝዕደግ ነይሩ ናብ ማድያ ከይድኻ ማዕደል ነዳዲ ከይድኻ ነዳዲ ምግዛእ ዳርጋ ሕንቃቐ ሌግጀሪ እዩ ኣይነበረን ምባል ይከኣል እዩ ንዝሓለፈ ሓደ ዓመትን ልዕል እዩን ካብ ፀሊም ዕዳጋ ዝግበር መሸጣ ድማ በብግዚኡ ናወሰኸ መፂኡ ኣብዚ ሕዚ እዋን ቤንዚን 450 ብር እዩ ንሊትሮ ይሽወጥ ዘሎ ኣብ ኣዲስ ኣበባ ንሓደ ሊትሮ ቤንዚን 129 ብር ወይ ልዕል ተይሉ 130 ብር ከባቢታት ክሽወጥ ይኽእል እዩ ኣብ መቐለ 450 ብር እዩ ካብ ፀሊም ዕዳጋ ንቤንዚን ዝግዛእ ተመሳሳሊ ድማ ናፍጣ 400 ብር ካብ ሓደ ሊትሮ ይሽወጥ ኣሎ ማለት እዩ በዚ መሰረዚ ዋጋ መጓዓዝያ ብዝለዓለ መጠን ወሲኹ ኣሎ ኣብ መቐለ እቲ ናይ ታክሲ ኣገልግሎታት እውን ብፍርቅን ልዕሊዩን ወሰኽ ከም ዘርአየ እዩ ተፈሊጥ ዘሎ ካብዚ ብተወሳኺ ካብ ነዳዲ ብተወሳኺ በጀት ፌደራል መንግስቲ ሒዝዎ እዩ ዘሎ መንግስቲ ፌደራል ስለዘይለቀቆ ናይ ለካቲት መሃያ ሰራሕተኛታት መንግስቲ እውን ኣይተኸፈሉን ብዙሕ ህይወት ሰራሕተኛ መንግስቲ ድማ ናብ ሓደጋ ወዲቑ ተመሰቃቂሉ ከም ዘሎ እዩ ዝፍለጥ በብወርሑ ልዕሊ 2.2 ቢልዮን ብር እዩ ናብ ትግራይ ክለኣኽ ዝግብኦ ካብ መንግስቲ ፌደራል እቲ ናይ ድጎማ በጀት ማለት እዩ ኣብ ወርሒ ሕዳር ክንርኢ ተለና 650 ሚልዮን ብር ጥራሕ እዩ ተላኢኹ ካብ ቆፂሉ ኣብ ወርሒ ታሕሳስ 1 ቢልዮን ብር ጥራሕ ተላኢኹ ኣብ ወርሒ ጥሪ ተላእኸን ኣብ ወርሒ ለካቲት እውን ተላእኸን ኣብ ወርሒ ጥሪ 1 ቢልዮን ብር ኣታዊ ኮይኑ ነይሩ ናብ ኣካውንት ናይ ክልል ትግራይ ናይ ፋይናንስ ቢሮ ማለት እዩ ካብ ጉና ወፃኢ ገይርዎ መንግስቲ ፌደራል ባዕሉ ተመሊሱ ብሰብ ስልጣን መንግስቲ ፌደራል እቲ ቅርሺ ኣትዩ ዝነበረ ክወፅእ ከም ዝገበርዎ እዩ ዝረኸብናዮ ሓበሬታ ኣመላኺቱ ዘሎ ኣብ ወርሒ ለካቲት ግን ኣይተላእኸን ኣብ ወርሒ ጥሪ እውን ኣይተላእኸን ኣብዚ ሕዚ እዋን ሰራሕተኛ መንግስቲ ናይ ወርሒ ለካቲት መሃዩ ኣይተኸፈሎን ኣብ ከቢድ ፀገም ዝርከብ ሰራሕተኛታት መንግስቲ ኣገልግሎት መጓዓዝያ ይረኽቡ ዝነበሩ ቅድሚ ሕዚ ነዳዲ ከም ዝፍለጥ እኹለ ብዝነበረሉ እዋን ወይ ድማ ንመንግስታዊ ትካላት ፍቑደ ብዝነበረሉ እዋን ሰርቪስ ነይረን ኣገልግሎታት ዝህባ ነቲ ሰራሕተኛ ካብ መንበሪ ወይ ካብቲ ከባቢኡ ናብ ቢሮ ዘብፅሓ ካብ ቢሮ ድማ ናብ ከባቢኡ ዘብፅሓ ዘንበላልሳ ማለት እዩ ነዳዲ ብዘይ ምህላው እዚ ዝቋረፅ ዘሎ ምዃኑ እዩና ሰሚዕና ዘይህባሉ ኩነታት ይፍጠር ኣሎ እዩ ሰራሕተኛታት መንግስቲ ናብ ስራሕ ቦታ ንምኻድ ይፅገሙ ኣለዉ ታክሲ ከይጥቀሙ ድማ መሃያ የለን ታክስ ዋጋ ወሲኹ እዩ ዘሎ ብእግሩ እዮም ዝጓዓዝ ዘለው ሰራሕተኛታት መንግስቲ ተሽከርከርቲ ናብ ከተማ መቐለ ብዝለዓለ መጠን ነክየን እየን ዘለዋ ትሪኤለን መንገዲ ውሒደን እየን ዝርከባ መድሓኒት ምእታውን ሙሉእ ብሙሉእ ደው ከም ዝበለ ቢሮ ሓለዋ ጥዕና ትግራይ ኣፍሊጡ እዩ ዘሎ ቢሮ ሓለዋ ጥዕና ከም ዘፍለጦ ናብ ትግራይ ዝኣቲ ዝኾነ ይኹን መድሓኒት ደው ኢሉ ኣሎ መንግስቲ ፌደራል ፈቒዱ እዩ ዘእቲ ነይሩ እቲ ዝፍቀድ ዝነበረ መድሓኒት ደው ምዋሉ እዩ ኣፍሊጡ ዘሎ ቅድሚ ሕዚ ኣብቲ ናይ 2 ዓመት ኩናት ከም ዝፍለጥ ብምዕፃው እቲ ህዝቢ ኣብ ኣዝዩ ከቢድ ፀገም ኣትዩ ነይሩ እዩ ናይ ሽኮርያ ሕማም ናይ ዝተፈላለዩ ሕዱር ሕማም ዘለዎም ሰባት መድሓኒት ብምስኣኖም ህይወቶም ዝሓለፈ ይፍለጥ እዩ ወነንቲ ፋርማሲ ከይተረፈ ወነንቲ ፋርማሲ ህይወቶም ሓሊፉ እዩ መድሓኒት ብምስኣን ማለት እዩ መድሓኒት ብምስኣን ፋርማሲ ዝውንኑ መድሓኒት ሸይጦም ብኡ ዝመሓደሩስ ብስእነት መድሓኒት ህይወቶም ዝሓለፈ በቀረባ ይፈልጥ ነይረ ኣነ ብብዙሕ መንገዲ ተጋሩ ዝተጎድኣናሉ ኩነታት ምንባሩ ይፍለጥ እዩ ኣብቲ ግዜ ዕፅዋን ክባን መድሓኒት ምሳን በጀት ብምክልኻል መሃያ ሰራሕተኛታት መንግስቲ ነዳዲ ብዘይ ምህላው ናይ ኣገልግሎት ኮሙኒኬሽን ብዘይ ምህላው ናይ ትራንስፖርት ኣገልግሎት እውን ምእታውን ምውፃውን ብዘይ ምህላው ከቢድ ፀገም ይበፅሕ ምንባሩ ይፍለጥ እዩ ሕዚ ድማ ናብኡ ንምለስ ኣለና ዝብል ከቢድ ስጋኣት እዩ ዘሎ ኣብቲ ሕብረተሰብ መሃያ ሰራሕተኛ መንግስቲ ተዓፅዩ ዘሎ ካብኡ ተወሳኺ ድማ ነዳዲ ክልኩል እዩ ዘሎ መድሓኒት ድማ ሓዝ ተኸልኪሉ እዩ ዘሎ እዞም ኩሎም ፅዕንቶታት ድማ ዝበፅሕ ዘሎ
ኣብቲ ሕብረተሰብ እዩ ገለገለ ሰባት ነቶም ፖለቲካውን ወታደራውን መራሕቲ ሕወሓት ንውግእን ንኻሊእ መዓላ ከየውዕልዎ ግቡእ እዩ ምክልኻሉ ክብሉ ክዛረቡ ዝስማዕሉ ኩነታት ዘሎ ግናት ዝጥቃዕ ዘሎ እቲ ማሕበረሰብ እዩ ዝጥቃዕ ዘሎ እቲ ታሕተዋይ መነባብሮ ዘለዎ ህዝቢ እዩ ዋላ ኣብ ዝተኸልኸለሉ እዋን ይኹን ገንዘብ ነዳዲ መድሓኒት ብዘይለሉ እዋን መራሕቲ ዝበሃሉ ብሓፂሩ ንሶም ነዳዲ ኣይስእኑን ቅርሺ ይስእኑን መድሓኒት እውን ኣይስእኑን ንዓኦም ኣይሰኣንን እቲ ዝፅገም እቲ ታሕተዋይ መነባብሮ ዘለዎ ማሕበረሰብ እዩ ዝጉዳእ እውን ነሱ እዩ ኣብ 2015 14 ከባቢታት ኩናት ኣብ ዝነበረሉ እዋን ናብ ትግራይ መድሓኒት ምክልኻል ትኽክል እዩ ሓገዝ እኽሊ ምክልኻል ትኽክል እዩ እቲ ምንታይ ብኡ ናተጠቐመ ወታደራዊ ወፍርታት ሕወሓት የካይደሎ ብምባል ብሽም ሕወሓት ህዝቢ ይጉዳይ ነይሩ ዝጉዳእ ዝነበረ ተዓፅዩ ዝነበረን ይጉዳእ ዝነበረን ህዝቢ ምዃኑ ፍሉጥ እዩ ተመሳሳሊ ሕዝቡን ህዝቢ ናብ ስቃይን መከራን ዘእቱ ኣካይዳ እዩ ይፍጸም ዘሎ ህዝቢ ድማ ኣብ ከቢድ ስቃይ ምእታው ጀሚሩ ኣሎ ትራንስፖርት መጓዓዝያ ከምቲ ዝገለጽክዎ ከቢድ ኣሎ መድሓኒት እውን ሓዚ ተኸልኺሉ ኣሎ ማህያ ሰራሕተኛታት መንግስቲ ኣብ ዘየለሉ እዋን ድማ እቲ ስቃይን መከራን ከልዕሎ ናብ ዝለዓለ ብርኪ ክወስዶ ከም ዝኽእል ይፍለጥ እዩ ሕወሓት ትማሊ ምሸት መግለጺ ኣውፅያ ነይራ ሰሙናዊ መልእኽቲ ብምባል ኩል ግዜ ከም ዝወፅእ ብሕወሓት ይፍለጥ እዩ ናይ ትግራይ በጀት ምክልኻል ነዳዲ መድሓኒት ተኸልኺሉ ብምባል ስምዕነት ፕሪቶሪያ ድማ ተጣሒሱን ይብል እዩ መግለጺ ውግእ ድማ ተኸፊቱ ብድሮን ሰላማዊ ሰባት ዝተገውድሉ ኩነታት ተፈጢሩ ክብል እቲ መልእኽቲ ኣምሊጹ ነይሩ ናይ ሕወሓት መልእኽቲ መንግስቲ ኢትዮጵያ ኣብ ከምዚ ዝበለ ኩነታት ኣብ ዘለሉ እዋን ፀረ ህዝቢ ተግባራት ተጸሚዱና ሃሎ ህዝቢ ትግራይ ንምትላል ንምጭብርባርን ድማ ምስ ውድብ ሕወሓት ሕቡእ ድርድር ይካየድ ከም ዘሎ ብምብሳል ብናይ ማሕበራዊ ሚድያ ተለኣኽቱ ገይሩ ናይ ሕሶት ሓበሬታታት ይነዝሐሎ ዝብል ሓበሬታ ብወገን ሕወሓት ኣብ ትማሊ ኣብ ዝወፀ መግለፂ ተሓቢሩ ዘሎ ህዝቢ ትግራይ ኮነ ሕወሓት ሰላምን ድርድርን ይኣምኑ እዮም ኮይኑ ግና ኣብ ሓቃዊ ኣብ ተበግሶ ዘለዎ ሓቃዊ ተበግሶ ዘለዎ ድርድር እዮም ልዝብን እዮም ክሳተፉ ዝደልዩ ይብል ዝሕዝን ዘሎ ሓበሬታ ግና ናይ ህዝቢ ትግራይ መኸተ ንምድኻም ኾነ ተባሂሉ ይግበር ዘሎ እዩ ዝብል ብወገን ሕወሓት ተሓቢሩ ዘሎ ናይ ሕቶ ህዝቢ ፖለቲካዊ ሕቶታት ድማ ንምጭፍላቕን ንምብርካኽን ዝግበር ዘሎ ልእኽቶ እዩ ብምባል እዮም ገሊፆምዎ ሰራዊት ኢትዮጵያ ብመካናይዝድ ይኹን ብኣጋር ንትግራይ ይኸብብ ኣሎ ካብ ምዕራብ ክሳብ ምብራቕ ትግራይ ሙሉእ ሰራዊቱ ኣኽቲቱ ከም ዘሎ ኣጋር ሰራዊቱን መካናይዝድ ሰራዊቱን እዩ ገሊጹ ዘሎ ናይ ሕወሓት መግለጺ ወሃብ ቃል ትውድብ ሚካኤላስ ገዶም ዝተባሃለ ድማ ድምፂ ወያነ ትግራይ ኣብ ዝሃቦ መብርሂ ድርድር ከይተጀመረ ከም ዝተጀመረ ኣምሲልካ እዩ ዝረብ ዘሎ ክብል ገሊጹ ዘሎ እዚ ድማ መኸተ ንምትዕንቃፍን ህዝቢ ትግራይ ንምዝንጋዕን ኮነ ተባሂሉ ይፍጸም ዘሎ ኢሉ ኣሎ ብርጋዴር ጀነራል ምግበይ ሃይለ ሓሚሙ ተባሂሉ ብጽኑዕ ሓሚሙ ተባሂሉ ይዝረብ ዝነበረ ድማ ካብ ሓቂ ዝረሓቐ እዩ ምግበይ ሃይለ ረኺበዮ ነይረ ክብል ተዛሪቡ ኣሎ ካብኡ ብተወሳኺ መናእሰይ ካብ ትግራይ ከም ዝወፁ ብበዝሒ ከም ዝወፁ ኣምሲልካ ይዝረብ ዘሎ ሓሶት እዩ መንእሰይ ትግራይ ኣብ መኸቱ ይርከብ ክብል እዩ ሚካኤላስ ገዶም ተዛሪቡ ሚካኤላስ ገዶም ካብ ዝተዛረቡ ዝተወሰነ ከሪአኩሞ ክንምለስ መንእሰይ ትግራይ ካብ ትግራይ ወፅዩ ኣብ ኣዲስ ኣበባ ወይ ናብ ካልእ ስደት ክኸይድ ስራሕ ይስራሕ ኣሎ ይኹን እምበር መንእሰይ ትግራይ ንመኸተ እናተዳለው እዩ ዘሎ ማለት እዩ አዲስ አበባ ዝኸይድ ክል ይኽእል ይውሕድ ትዝኸደሉ ምክንያታውን ዝተፈላለዩ ምክንያት ንሕክምና ዝኸደ መንእሰይ እናሰኣሉ ንኻልእ ስራሕ ዝኸደ መንእሰይ ንሩትን ስራሕ ዝኸደ መንእሰይ እናሰኣሉ ያው መንእሰይ ትግራይ ይኽተተሎ ትግራይ ባዲማ እያ እናብሉ ይሕልፈሉ መንእሰይ ትግራይ ታሪኹ እዚ ኣይኮነን መንእሰይ ትግራይ ኣብ ጉዳይ ህዝቢ ትግራይ ከቲቱ ከም ሓደ ሰብ ዝምክት መንእሰይ ስለ ዝኾነ እዚ እውን ይሰርሕዎ ኣለዉ ስለዚ ግዜ ምግዛእ ይደሊ ምድላዋቱ ክውድእ ይደሊ ማይዘወይ ለሞነ ኣብ ደገውን አዘርባይጃን ኸይዱ ኩልና ንፈልጠና ኣጽዋር ናይ ምውሳኽ ናይ ሓይል ናይ ምጥንኻር ስራሕቱን ይሰርሕሎ ድሕሪኡ ናይ ምስትኻል ስራሕቱን ይሰርሕሎ ቁጽር ሓደ ታ ምኽንያቱ ምድላው ክውድእ ስለ ዝደሊ ማለት እዩ ገሊውን ናይ መኸታ ሓይልና ሓሚሞም ክሞቲሎም ጽኑዕ ዓንቶ ምስ ምግበይ ተራኺብና ብዛዕባ እዚ ናዕለልና ነርና ምግበይ ሃይሉ حميم بصنع تتعيزو زبل أجندة خوين يقني مالتينا كم زمسلو زي مالت حق زي والله رمارات بينزح اللو
كبرات تختلتي لاندا ريبورت نلوم زحزنايو ابزازيمنا لنا لمعنتي مارتش 8 معلتي دك انستيم نخل لخن دك انستيم دما انكو عنا بزا معلتي زي ابصحكن كبل فتو سلام يغني لنا